ብዛዕባ ተዋሂብና ዘሎ ኣርእስቲ ናይ ካታላይዚንግ ኢንተርናል ቼንጅ ወይ ከዓ ምቅልጣፍ ውሽጣዊ ለውጢ ዝብል እዩ። ብሕፅር ዝበለ መቸም ከም ኤርትራውያን እቲ ውሽጣዊ ለውጢ ዝበሃል ወይ ከዓ ምንቅስቃስ ዝበሃል ካብ ነዊሕ ዓመታት ክሳና ዝጓዓዝ ዝነበረ ሃብታም ተመክሮ ዘለና ኮይኑ ዝስምዓና፣ ኣነ እውን ዝስምዓኒ። እዚ ርእስቲ እዚ ምምፅኡ ምስታ ናይ ቀድም ኣቢላ ዝነበረት ፓነል ትዋሰብ እያ፣ ትቀራረብ እያ፣ ብዙሕ ነገር ብልጫ ኣለዎ ከም ምዃኑ። ሕጂ ካታላይዚንግ ክንብል ከለና ከመይ ጌርና ነቀላጥፎ ነቲ ኣብ ውሽጢ ዓዲ ዘሎ ዝግበር ምንቅስቃስን ለውጥን ማለት እዩ። ብዛዕባ እዞም ፓነሊስት ኣብ ጎነይ ዘለዉ ኪዳነ ሓጎስ፣ ካልድ መሓሙድ፣ ጸጋይ ነጋሽ። ኪዳነ ሓጎስ ካብ ኦታዋ እዩ። ተጋዳላይ ተጋድሎ ሓርነት ኤርትራ፣ ከምኡውን መጋዝን እዋን ትበሃል ጸሓፋይን ኤዲተርን ዝነበረ፣ ካብ ንጋባእ። ጸጋይ ነጋሽ ተጋድሎ ሓርነት ኤርትራ ዝነበረ፣ ካብ ኮሎራዶ፣ author of two books፣ ንሰን ከዓ ኪዳን ዝኣተወ ሓየት ዛንታ ጽኑዕ ፍቕሪ፣ ሓያት። ከምኡ እውን ነጸብራቕ ትበሃል ዝነበረት መጽሔት ኤዲተር ዝነበረ እዩ። ብሶሽዮሎጂ ከዓ ግራጁዌት እዩ። በዚ ጎኒ ዘሎ ካልድ መሓሙድ ፊዚክስ ግራጁዌት ዝገበረ ካብ ኣስመራ ዩኒቨርሲቲ፣ ዝሓለፈ 17 ዓመታት ኣብ UN ኣብ ውሽጥን ኣብ ደገን፣ ብፍላይ ኣብ ቀረባ እዋን ከዓ ኣብ ላይበርያ ዝሰርሕ ዝነበረ፣ ቅድሚ 2 ዓመት ናብ ኣሜሪካ ዝመፀ እዩ። ሶ ብዙሕ ኣፕዴት ንኾንና ማለት ካብ ውሽጢ ዓዲ። ካልድ ዘለዎ ኣርእስቲ ብዛዕባ ኢንተርናል ቼንጅ ሂስትሪ፣ ቻለንጅስ ኤንድ ኦፖርቹኒቲስ እዩ። ጸጋይ ነጋሽ ከዓኒ the role of diaspora in catalyzing change። ኪዳነ ሓጎስ ከዓ effective use of the media in empowering change from inside Eritrea ዝብላ ኣርእስታት ኣለዋ። ኣብታ ናይ ፓነል ዲስካሽን 2 ደቂቕ ክተርፎም ከሎ ሪማይንድ ክገብሮም እዩ። ራፕ ኣፕ ክገብሩ፣ ከምኡ ኮሽን ኣንሰር ክህልወና እዩ። Go with ካልድ። ሓራይ፣ መጀመርያ ነቲም ኤሪ ፕላትፎርምን ንኣምባሳደር ዓንደብርሃንን ነዚ ሲምፖዚየም ብምድላውን ሓሳባትና ክንህብ፣ ናትና ፐርስፐክቲቭ ምሃብን ከነመስግን ንፈቱ ማለት እዩ። ቀፂለ እዚ ርእሲ ብዛዕባ ለውጢ ኩልኩም ኣብዚ ዘለኹም ዝያዳ ትፈልጡ ኢኹም። ብዛዕባ እዚ ለውጢ ኩልኩም ኣብዚ ዘለኹም ዝያዳ ትፈልጡ ኢኹም ዝብል እምነት እዩ ዘለና። ንሕና ኣብዚ መፂና ዘለና፣ እቲ ዕድል ስለ ዝተዋሃበና ሓሳባትና ክንገልፅ ተዘይኮይኑ፣ ኩልኩም ዝያዳ ክትፈልጡ ኢና ንኣምን። ካልእ፣ ብጣዕሚ we are highly privileged፣ ምክንያቱ ኣብ መንጎ ዓበይቲ ሰባትን ብዙሕ ተመክሮታት ዘለዎም ሰባትን ተመክሮታቶም ከካፍሉ ምምፅኦም ኣብዚ ክንሳተፍ ዕድል ምርካብና፣ ብፍላይ ድማ ዶክተር በረኸት፣ ተምሃሮ ከለና ሪቮሉሽን ኮንትራክት ኣገባ ከለና ዝዝክሮ ማለት እዩ። ከምኡውን ኣምባሳደር ዓንደብርሃን ኣብ ኣልሚ ኣብ ዝሰርሓሉ ዝነበርኩ ባዕሉ ኣምባሳደር ስለ ዝነበረ፣ ብማዕዶ ንሪኦም ዝነበርና ሰባት ምስኣቶም ኮፍ ኢልና ክንዛረብ ምኽኣልና ሓደ ፅቡቕ ዕድል እዩ። ሕራይ ናብቲ ኣርእስተይ ክኣትው እየ። ካታላይዚንግ ኢንተርናል ቼንጅ ክንብል ከለና ብጣዕሚ ነዊሕ እንድዩ። ንሕና ግን ኣብ ናይ ድሕሪ ናፅነት ኣተኲርና ኢና ክንዛረብ ወሲንና ዘለና። ስለዚ ታሪክ ወይ ከዓ ሂስትሪ፣ ብድሆታት ወይ ከዓ ቻለንጅስ፣ ዕድላት ወይ ተስፋታት፣ ኦፖርቹኒቲስ፣ እዘን ሰለስቲአን ኣርእስቲ ክገልፅ ክፍትን እየ ማለት እዩ። ምቅልጣፍ ውሽጣዊ ለውጢ፣ ኣነ ፍልይ ዝበለ እምነት እዩ ዘለኒ። ምቅልጣፍ ለውጢ ኣብ ውሽጢ ዓዲ ብምውህሃድ ናይ ኩሎም ኮምፖነንትስ ክፍፀም ዝኽእል እዩ እምነት እዩ ዘለኒ። እሱ ድማ እንታይ እዩ? ሓደ እቲ ህዝቢ ኣብ ውሽጢ ዘሎ እዩ። እቲ ካልኣይ እዘን ቁሩብ ሪለቲቭሊ ነፃነት ዘለወን ተወዳዲበን ኣብ ደገ ኮይነን ዝነጥፋ ዘለዋ ፓርቲታት ወይ ከዓ ውድባት ክኾና ከለዋ፣ እቲ ሳልሳይ ከዓኒ ካታሊስት ኮይኑ ንዕኡ ኣትሊስት ነዚ ዘሎ ምውዳባትን ሓሳባትን ናብቲ ውሽጢ እንዳኣተወ ክሰርሕ ዝኽእል ሚድያ ወይ ከዓኒ ናይ ቴሌቪዥን ኣገልግሎታት እዩ ማለት እዩ። ስለዚ ናብታ ታሪክ ክኣትወ፣ ታሪክ ናይ ለውጢ ኣብ ኤርትራ ነይሩ ድዩ ኣይነበረን ኢልና ክንሓትት እንተ ደኣ ኮይና፣ ድሕሪ ናፅነት ብዙሕ ለውጢ ናይ ለውጢ ፈተነታት ነይሩ እዩ። እተን ሰለስተ ቁሩብ ነቲ መንግስቲ ራዕራዕ ዘበልኦ ወይ ከዓ ኣብ ፍርሒ እትየንኦ ዝነበራ ክንጠቅስ ክንፍትን ኢና። እታ ሓንቲ እታ ፈተነ ብ G15 ተገይራ ዝነበረት እያ። እታ ካልኣይቲ ስርዒት ፎርቶ እያ። እታ ሳልሰይቲ ከዓ ሰላማዊ ሰልፊ ተምሃሮ ወለዲ እዚኣ ክኾና እዩ ማለት እዩ። ካልእ ብውልቂ ዝተገብረ ብዙሕ ነገራት ነይሩ እንድዩ። እዚአን ሰለስቲአን ምናልባሽ ክንትንክፈን ክንፍትን ኢና። እታ ናይ G15 ብጣዕሚ ፅቡቅ ዕድል እያ ነይራ። ህዝብና ኣጋጣሚ ኮይኑ ክጥቀመላ ኣይከኣለን፣ ሕማቅ ዕድል ኮይኑ። እቲ ነገር ግን ብጣዕሚ ፅቡቅ እዩ ነይሩ፣ ፈርታይል እዩ ነይሩ ኣብቲ ሰዓት። ምክንያቱ ጋዜጣታት ስለ ዝነበራ ናብቲ ህዝቢ ክኸይድ ጀሚሩ ነይሩ። ቁሩብ እውን ነቲ ብፍላይ ተምሃሮ ናይ ዩኒቨርሲቲ ኢንፍሉወንስ ገይሩ ነይሩ እዩ ንፈልጦ ማለት እዩ። እቲ መንግስቲ ግን ናብ ምንታይ ክትከይድ ከም ትኽእል ስለ ዝፈለጠ ሓይሊ ክጥቀም መሪፁ፣ ብሓይሊ ገይሩ ከዓ ነታ ነገር ከም ትከሽፍ ገይርዋ ማለት እዩ። እታ ካልኣይቲ እታ ናይ ስርሒት ፎርቶ እያ። እታ ናይ ስርሒት ፎርቶ እውን ካብኣ ቁሩብ ተመሓይሻ ዝነበረት ትመስል። ምክንያቱ ወተሃደራት ኢንቮልቭ ገይሮም ነይሮም፣ ወተሃደራት ኢንቮልቭ ገይሮም እንዳ ዜና ተቆፃፂሮም፣ ካብቲ ትሕዝቶታት ኣብቲ ቲቪ ዝመፀ እንድሕር ርኢናዮ ንለውጢ ወይ ከዓ ንሪፎርም ተበጊሶም ከም ዝነበሩ እዩ ዘርኢ። ቅዋማዊ ትካል ክህሉ፣ ቅዋማዊ መንግስቲ ክህሉ፣ ከምኡውን እስራት ክፍትሑን እዩ ነይሩ እቲ ጠለባት ማለት እዩ። ናተን ቁሩብ ፍልይ ተብላ እቲ ኣብ ግራውንድ ዝነበረ ክግምጥሉ እውን ደልዮም ነይሮም መስሉ ማለት መንግስቲ ክልውጡ እውን ደልዮም መስሉ። እቶም ቀዳሞት ዝያዳ ሪፎርም እዮም ነይሮም። እዚኦም ግን ናይ ምቕያር ኢንቴንሽን ዝነበሮም ይመስል ማለት እዩ። እቲ ሳልሳይ ብዛዕባ ናይ መሰል እዩ ነይሩ፣ ሰላማዊ ሰልፊ ዝተገብረ ማለት እዩ። ንመጀመርያ ግዜ ብሲቪልያን ኤርትራውያን ወይ ከዓ ኣብ ከተማ ኣስመራ ናብ ጎደና ሓርነት ወፂኦም፣ ኣብ ዜና እውን ኣብ ካልእን ሸፈነ ረኺቡ ዝነበረ ማለት እዩ። እዚ እውን ከይተጠቀምናሉ ዝሓለፈ እዩ። ካልእ ንኣሽቱ ንኣሽቱ ክጥቀስ ዘለዎ ኦፖርቹኒቲስ፣ ኣይ ሚን፣ ሂስትሪ ኣሎ። ንኣብነት ካቶሊካዊት ቤተክርስትያን ተፃሒፉ ዝነበረ ኣበሎ ሓውኻ ዝብል እዚ ነቲ ለውጢ ከቀላጥፎ ይኽእል ነይሩ እዩ። ሰባት እንተዝሰብዎ ነይሮም ወይ እቶም ካልኦት መራሕቲ ሃይማኖታት እንተዝኽተልዎ ነይሮም ማለት እዩ። ብውልቀ ሰባት እውን ኣይተሰምዐን እምበር ናይ በዓል ተወደድ ነይሩ። ዳሕራይ እውን ናይ መፅሓፍ ናይ ሚኒስተር ብርሃነ ኣብርሆ እውን ነይሩ። እዚኦም ከምዚኦም ዓይነት ነገራት ሲ ከመይ ጌርና ክንጥቀመሎም ንኽእል ንመፃኢ እንተ ደኣ ሓሲብና ፅቡቅ ክኸውን እዩ ማለት እዩ። ሕጂ እውን ህልው ነገር እውን ኣሎ። በዓል ናይ ኣቡነ ኣንቶኒዮስ እውን ኣሎ ማለት እዩ። ንዑታት ጌርካ ነቲ ሰብ ከተተሓሳስቦ ትኽእል ኢኻ። ስለዚ እቲ ተቃውሞ ነይሩን ኣሎ ክንብል ንኽእል ማለት እዩ። ኦኬ፣ እቲ ግዜ ሓፂር ስለ ዝኾነ ናብታ ናይ ብድሆታት እንታይ ኮይኑ እዩ ለውጢ ቀላጠፍ ይከኣል ክንርኢ ንኽእል ኢና ማለት እዩ። እቲ ሓደ ካብቲ ፀገም ኣሎ ኢለ ዝኣምን ኣነ ከም ሰብ ስትራቴጂ ዘይምህላው ኮይኑ ይስምዓኒ። ስትራቴጂ ዘይምህላው ክብል ከለኹ እንታይ እዩ? ስትራቴጂና ክሊር ኣይኮነን። ገሌና ኢሳያስ ጥራይ ፀገምና ኣለና ክንኣድር ማለት እዩ። ገሌና ሓሳባት ኣለና፣ እቲ ሓሳባት ክንኣድር። ገሌና ሪፎርም ክንገብረሉ። እዚ ተጠሚሩ ሓደ ዝኾነ ሓሳባት እንተ ደኣ መፂኡ ኣብ ብምሉእ እቲ ናይ ተቃወምቲ ሓይልታት ኣድማዕነት ክህሉ ይኽእል እዩ። እንተዘየለ እቲ ኮንፊውዥን ይፈጥር ኣሎ ማለት እዩ። ገሊኡ ሰብ ኢሳያስ ጥራይ ፀገምና ገለ መሊኡ፣ ፕሮባብሊ ኢሳያስ ክሞት ጥራይ ፀገምና። በቃ እሱ ምስ ከደ ተወዲኡ። I believe this is wishful thinking. ድሕሪ ዝመፅእ ከምኡ ነገራት ክህሉ እዩ። ደሓን ክንዘራረበሉ ኢና ማለት እዩ። እቲ ካልእ ብድሆ እቲ ኣረሜናውን ጨካንን መሓውር ስለያን ፀጥታን ናይ ስርዓት ማለት እዩ። ግደፎ እቲ ሰብ ክወዳደብ ወይ ከዓ ክፍትን፣ ገና ከይፈተንካስ ከምዚ ሓሲብካ ተባሂልካ ኣብ እስር ቤት ትኣትወሉ ኩነታት ስለ ዘሎ እቲ ዓዲ፣ እዚ ሓደ ካብቲ በዳሂ ነቲ ለውጢ ኣብ ውሽጢ ዓዲ ገይርዎ ማለት እዩ። ሳልሳይ ዘይምህላው ማሕበራዊ ሰልፍታትን ጋዜጣታትን ማለት እዩ። ጋዜጣን ሰልፍታትን ምንቕቓሕ ፈጥራ። ንኣብነት ኣብ ሱዳን ርኢና ኢና፣ ኣብ ኢትዮጵያ ርኢና ኢና። ሪሌቲቭሊ ኮንስቲቱሽን ስለ ዝነበሮም፣ ወላ እኮ ብከምቲ ዝድለ ይሰርሕ ተዘይነበረ፣ ፓርቲታት እውን ስለ ዝነበራ፣ እዚኣተን ጉስጉሳት ስለ ዝነበራ፣ ነቲ ህዝቢ ንኸተሓሳስብኦ ዝበለ ዕድል ነይሮም። ኣብ ኤርትራ ግን ከምኡ ዓይነት ዕድል የብልናን። ስለዚ እቲ ውሽጢ ዘሎ ሰብ ካብቲ ኣብ ደገ ዘሎ ምዕባለ ላቅ ገይሩ እዩ ዘሎ። ስለዚ እዚ ገለ ነገር ክግበር ኣለዎ። ካልእ ሙሉእ ግዜ ሂቡ ክቃለስ ዝኽእል ኣብ ውሽጢ ዓዲ ዘይምህላው ማለት እዩ። እሶም እቶም ፓርቲታት ንብሎም ንኽእል ውልቀ ሰባት እናጠቐሱ ማለት እዩ። ለውጢ ከተምፅእ ከም እትኽእል ርእሰ ተኣማንነት ዘይምህላውን ዘይምግላፅን። ኣብዚኣ ሓንቲ ኣንደርላይን ክገብራ ዝደሊ ነገር እንተ ደኣ ሃልያ፣ ናብቲ ስርዓት ተተመሊስና፣ ንኣብነት እቲ መራሒ ሲ ምስ ኢትዮጵያ ዝገብሮ ነበረ ውግኣት ክንደይ ደየለ ነገራት ዝዛረብ ነይሩ እዩ። ንሓንሳብ ጸሓይ በዚ ክትበርቕ ኣሎ፣ ንሓንሳብ ገለ ብል። እዞም ከምዚኣቶም ነገራት ከምቲ ናቱ ሃለውለው ዘይኮነ ክውን ነገር ከምዚ ክንገብር ንኽእል ኢና ኢልና ብርእሰ ተኣማንነት ነቲ ህዝቢ ክንገልጸሉ ክንክእል ኣለና፣ እንተ ደኣ ኮይኑ ማለት እዩ። እቲ ካልእ ራዕዲ ኣብ መንእሰያት፣ እቲ መንግስቲ ፊር ኢንስቲል ገይሩ እዩ። ነዚ ፊር እዚ ከነውፅኦ ክንክእል ኣለና። እዚ ሓደ ካልእ ንሪኦ ማለት እዩ። ቅልጡፍን ጽፉፍን ኣገልግሎት ኢንተርነት ኣብ ቴሌፎናት ዘይምህላው፣ ቴክኖክራት፣ ካሪዝማቲክ ወይ ከዓ ጸለውቲ ፖለቲከኛታት ኣክቲቪስት ክንፈጥር ዘይምኽኣልና። እዚኣ ክብል ከለኹ ዝቃለሱ ወይ ኣክቲቪስት የለውን ማለት ኣይኮን። ኣብ ናይ ኢትዮጵያ ተሪእና ሕጂ ኣብ ናይ ኦሮሞ ተመፂኹም ጸላዊ ሰብ ነይርዎም እዩ። ኣብ ናይ ኣምሓራ ተመፂኹም ካልእ ጸላዊ ሰብ ነይሩ። እሱ ገለ ነገር ክብል ከሎ እቲ ህዝቢ ከመይ ይቕበሎ ወይ እንታይ ገብር ነይሩ ንሪኦ ነርና ኢና ማለት እዩ። ዕድል ናይ እምቢታትን ተቃውሞን ከጋጥም ከሎ ብሓባር ዘይምቅላስ ኦልሬዲ ርኢና ነርና ኢና። ዝነበረ ዕድላት እቲ ሰብ ብሓባር ክወፅእ ስለ ዘይክእል እዚአን እተን ብድሆታት ክኾና ኣለዋ ማለት እዩ። ናብ ዕድላት ክንከይድ ኢና ወይ ተስፋታት። ኦኬ፣ ዕድላት ኣሎ ድዩ የለን ወይ ተስፋታት ኣሎ ድዩ የለን፣ ኦፖርቹኒቲስ ኣሎ ድዩ የለን እንተልና ኣብ ክህሉ ከማን ኣብ ክንጥቀስ ጸኒሕና ኢና ማለት እዩ። ኣብ ልዕሊ እቲ ዝጠቐስናዮ ማለት ናይቶም ተኣሲሮም ዘለዉ ሰባት ንኣብነት ከም ሕቶ ክመጽእ ይኽእል። ሕጂ ውግእ ምስ ወያነ ድዩ እዚታት እንዲ ነይሩ እቲ መመኽነይታ። ሕጂ ግን ኣበይ ኣለዉ እዞም ሰባት እዚኣቶም? ንምንታይ ኣይወፅኡን? እዚ ሓደ ካብቲ ክምዝመዝ ዘለዎ ወይ ከዓ ክንጥቀመሉ ዘለና ነገር ኮይኑ ይስምዓኒ ማለት እዩ። ካልኣይ፣ ምሕሳም ፖለቲካዊ ጽገናታት፣ ዘይምትእትታው ነቲ ስርዓት ማለት እዩ። ወላ እኮ መስርሕ ሰላም ተተፈረመ ምስ ኢትዮጵያ፣ ወላ ሓንቲ ጽገናታት ክገብር ዘይምኽኣሉ፣ እዚ እውን ካብቲ ሓደ ዕድል ንለውጢ ዝኸፍት እዩ ኢና ንኣምን። ምጅማር ቴሌቪዥናዊ ስራሓት ኣንጻር እቲ ስርዓት፣ እቲ ህዝቢ ናይ ኣዌርነስ ጸገም ነይርዎ እንዲ፣ ሕጂ ግን ቁሩብ እዘን ናይ በዓል ኤሪሳት ከምኡ እውን ናይ ኣሰና ይኣትዋ ስለ ዘለዋ፣ ብመንገደን ጌርካ ነቲ ህዝቢ ኣነቓቒሕካ፣ እቲ ላግ ገይርዎ ዘሎ ንብሎ ዘለና ማለት እዩ፣ እቲ ዲሞክራሲ እንታይ እዩ፣ ቅዋም እንታይ እዩ፣ ዘይፈልጥ ሕብረተሰብ እዩ ዳርጋ ዝመጽእ ዘሎ። ነቶም ንኣሽቱ እየ ዝመጽእ ዓመትሲ። ንሕናስ ኣትሊስት ዕድለኛታት ኮይና ከም ዝበልናዮ ድራፍት ክግበር ከሎ ስለ ንሰምዖ ነበርና፣ እንታይ እቲ ቅዋም ቁሩብ ክርዳእና ይኽእል እዩ። ዝመጽእ ዘሎ ግን ቅዋም እንታይ እዩ? እቲ ኣፍልጥኡ ከምቲ ዝድለ ኣይኮነን። ኣብያ መንግስቲ ናብ ግዱድ ሃገራዊ ኣገልግሎት ምኻድን፣ ኣባላት ሃገራዊ ኣገልግሎት ካብ ሓይልታት ምክልኻል ኤርትራ ጠንጢንካዮ ምኻድን ስለ ዘሎ፣ እዚ ካብቲ ሓደ ዕድል ዝኸፍት እዩ። ምንቁልቋል ደገፍቲ ናይቲ ስርዓት ኣሎ። ብሰንኪ እቲ መንግስቲ ዝገብሮ ዘሎ ወልፈስፈስን ምስኡ ዝተተሓሓዙ ከም በዓል እዞም ኢትዮጵያውያን ዝገብርዎ ናይ ኤርትራ ካብ ምስ ኢትዮጵያ ሓዊስካ ምምጻእን ከምቲ እቲ ጋዜጠኛ ቀዳማይ ዘድልን ዘይድልን ዝተዛረቦ ንኣብነት፣ ንበዓል ውዕለቱ ከመስግን ሰሚዕና ኢና። እዚታት እውን ዕድላት ዝኸፍት እቲ ህዝቢ ኣዌር ክኸውን ኣሎ እንታይ እንታይ ይገብሮም ዘሎ ነቶም ጸላእቱን ማለት እዩ። ምፍታሕ ስርዓት ህግደፍ ምስ ኩሎም ኮምፖነንትስ ናይ ሕብረተሰብና፣ ሃይማኖታት ምጻእ፣ ብሄራት ምጻእ፣ ካልእ ምጻእ፣ ምስ ኩላቶም ጥዑይ ዝምድና ስለ ዘይብሉ ኩላቶም ብሓንሳብ ክመጹ ይኽእሉ እዮም። ካልእ ምትብባዕ ወይ ከኣኒ ኢንስፓየርድ ምዃን በዚ ኣብ ሱዳን፣ ኣብ ኢትዮጵያን ኣብ ጎረባብትና ዘሎ ለውጢ ከም ዕድላት ክንርኢ ንኽእል ማለት እዩ። ኦኬ፣ ስለዚ እዚኦም ዕድላት እዚኦም ካብ ሃለዉ እንታይ ክግበር ይከኣል ወይ እንታይ ክትግበርና ይሓይሽ ኢና ክንመጽእ ማለት እዩ። ሕጂ እቲ ክዕየይ ዘለዎ ነገር እንታይ እዩ? እቲ መንግስቲ ንነዊሕ ዓመታት ዝሰርሓሉ ነገር ኣሎ። ብፍላይ ናብቶም ካድራትና፣ እቶም ካድራት ናቱ ከዓ ዝዛረቦ ማለት እዩ። ናብ ተቃወምቲ ሓይልታት ኢና ክንመጽእ ወይ ከዓ ናብ ተቃወምቲ ውድባት። ተቃወምቲ ውድባት ነቶም ካድረታት ክሰብክዎም ከሎ እንታይ ንብልዎም? እዘን ከም እንቃቑሖ ዝንጫጫሓስ እንታይ ማለት ኮይኑ? ፓርቲ ድየን ከ ዓይነት ዘረባታት ኣሎ። ስለዚ ምስ ናይ ደንበ ፍትሒ ብጣዕሚ ኣገዳሲ ክኸውን ይኽእል ማለት እዩ። ሓደ ኣምብሬላ ፈጢርና፣ ሓደ ጽላል ኣምብሬላ ፈጢርና በበይኑ ሓሳባት ክህልወና ይኽእል እዩ። ግን በበይኑ ዕላማ የለን። እቲ ቀንዲ ዕላማና ወይ እቲ ሓደ ጸላኢና፣ እቲ ቀንዲ ጸላኢና ንኩላህና እቲ ስርዓት እንድዩ። ነቲ ስርዓት ንግርስሰሉ ወይ ከዓ ንኣልየሉ ኣምብሬላ ክንፈጥር ክንክእል ኣለና ማለት እዩ። ንዑ ከዓ ከም ፕራዮሪቲ ሒዝና ክንሰርሕ ዘለና ኮይኑ ይስምዓኒ። ምክንያቱ ኤግዛምፕላት ኣለና። ኣብ ናይ ኢትዮጵያ ተመጺኻ በበይኑ ሓሳባት እዩ ዘለዎም። ኢንፋክት ብብሄር ተኸፋፈሉ እዮም ከማን። ግን ኣብ ዝሓለፈ ኣብ ዲሲ ድዩ ገለ መለ ቅድሚ 5 6 ዓመት ዝተገበረ ርኢ ነይረ ኣብ ዝሓለፈ ቪድዮ። ታማኝን ጀዋርን በበይኑ ረኣያ ዘለዎም ሰባት እዮም። እቲ ፌደራሊዝም፣ እቲ ዩኒየኒዝም፣ ኣብ ዩኒታሪ ዝኣምን። ግን ክልቲኦም መጺኦም ብሓንሳብ ኮይኖም ነቲ ኣውዲየንስ ወይ ነቲ ተኸታሊ ኣንጻር እቲ ናይ ሓባር ጸላእ ዝብልዎ ኢህወደግ ወይ ከዓ ብወያነ ዝምራሕ ዝነበረ ኢህወደግ ክዛረቡ ከለዉ፣ እቲ ኣብ መንጎኦም ዘሎ ምፍሕፋሓት ወይ እውን ክስታይ ኣይረኣይን ነይሩ። ኢትዮጵያ ሓደ እዮም ዘለዉ ተባሂሉ ብሓንሳብ ኮይኖም ስለ ዝሰርሑ ዝተዓወቱ ኮይኑ ይስምዓኒ እሞ ከምኡታት እንተገበርና ፅቡቅ ኮይኑ ይስምዓኒ። ስለዚ ንዕኡታት ክንገብር ተኮይና እንታይ ክንገብር ኣለና? ኣብ ናይቶም ካልኦት ውድባትን ሰልፍታትን ኮንፈረንሳትን ገለን ክህሉ ከሎ ክንሳተፍ ንኽእል ኣለና። እቶም ኣባላት ካልኦት ፓርቲታት መፂኦም ምስኦም ኮይኖም እንድሕር ክዛረቡ ጀሚሮም፣ እቲ ብደገ ዘሎ ሓደ ውድብ ከም ዘሎ ኣሚኑ ነቲ ነገር ብጣዕሚ ክንቀሳቐሰሉ ይኽእል። ከምዚ ዘለናዮ ናይቲኦም ድዩ ኣይመፁናን እዮም ኣይንኸዱን ኢና እንድሕር ኮይኑ፣ ኣንፃሮም ምዝራባት እንድሕር ኮይኑ ግን ነቲ ቃልሲ ኣፀቢቑ ንድሕሪት ክመልሶ እዩ ማለት እዩ። ዝተፈላለዩ ኣተሓሳስባታት ምእንጋድ። ኩላህና ኣብ ዘለና በበይና ዓይነት ሰባት ኢና። በበይና ዓይነት ሰባት ኮለና ግን ተኣኪብና ንዛረብ ኣለና። በበይና ዓይነት ኣተሓሳስባ ኣለና። ስለዚ ነቲ ዝተፈላለዩ ኣተሓሳስባታት ምእንጋድ ክንጅምር ክንክእል ኣለና። ከም ፖዚቲቭ ወይ ከዓ ከም ሃብቲ ክንሪኦ ኣለና ደኣ እምበር ከም ፀላኢ ክንሪኦ ኣለና። እዚ ከምዚ ዝሓስብ፣ እዚ ከምዚ ዝብል ኢልና ክንጥቀም የብልናን ማለት እዩ። ካልእ እታ ቀንዲ ክግደሰላ ወይ ከዓ ኣትሪዮ ክገልፃ ዝደሊ ተደኣ ሃልያ እንታይ እያ? ኣብ ሓደ ቦታ ክልተ ተቃወምቲ እንድሕር ኣለዉ ኮይኖም ክልቲኦም the same መልእኽቲ እዮም ዘሕልፉ። ክልቲኦም ከዓ ነቲ ሓደ ኣውራጃዊ እዩ ወይ ከምዚ ዓይነት እዩ። ስለዚ መን እዩ እቲ ሃገራዊ ኮይኑ ዘሎ? ንነብስና ሃገራውያን ጌርና ነቶም ካልኦት ኣውራጃዊ ወይ ከዓ ካልእ እንድሕር ክንገብሮም ኮይና እቲ ነገር ኣይፍታሕን። እዚ ነገር እዚ ክፍታሕ እንተኮይኑ ዲስካሽን፣ ዲያሎግ፣ ኮፍ ኢልካ ኣብ ጠረጴዛ እዩ ክፍታሕ ዝደሊ። እቲ ምጥቕቓዕ ደው ክብል ኣለዎ፣ ግን ቪጂላንት ክንከውን ኣለና። ብፍላይ እቲ ሃንደበታዊ ለውጢ እንተ ደኣ መፂኡ ብኸመይ ንኸይድ፣ ብኸመይ ነብል ክንጥንቀቕ ክንክእል ኣለና ማለት እዩ። ስለዚ ምኹስኳስ ሓድሕዳዊ ምትእምማን ክህሉ ኣለዎ። ካልእ እዚ ሓደ ሓወይ ክገልፆ እዩ፣ ናይ ሶሻል ሜድያ ኣሎ፣ ኣብ ከሎ ጥራሕ እዩ ዝብል ጎስጓስ ክካየድ ኣለዎ። ዝያዳ ናብ ምክልኻል፣ ኣባላት ምክልኻል ዘድሃበ ጎስጓሳት ክግበር ኣለዎ። ምክንያቱ ንሳቶም ከምቲ ሰሎሞን ዓንተወይ ዝጠቐሶ ፓርቲ ናይ ለውጢ እዮም። ፖሊስ፣ ምክልኻል፣ ካልእ ፓርቲ ናይ ለውጢ ክኾኑ ስለ ዝኽእሉ፣ ኣብኣቶም ፅቡቅ ጌርና ክንሰርሕ ክንክእል ኣለና። እቲ ኣጀንዳታት፣ እቲ ዕላማታት ክግለፅ ኣለዎ። ህዝቢ ምናልባሽ እንተ ደኣ ወፂኡ እንታይ ዓይነት ምትሕብባር ክገብሩ ከም ዘለዎም፣ ኣብነታት ናይ በዓል ኢጅፕት፣ ናይ በዓል ቱኒዝ፣ ሕጂ እውን ኣብ ሱዳን እቶም ሓይልታት ምክልኻል እንታይ ተራ ነይርዎም፣ ዳሕራይ እውን ኢንተርፌር ምግባሮም ከም ኔጋቲቭ ጥራይ ክረኣይ የብሉን፣ ከም ፖዚቲቭ ክረኣይ ኣለዎ፣ እቲ ኣብ ልዕሊ ኣልበሽር ዝወሰዶ። ስለዚ ነዚታት ከነዳልዎም ክንክእል ዘለና ኮይኑ ይስምዓኒ ማለት እዩ። ካልእ ኩሉ ክፋል ሕብረተሰብ በብዓቕሙ ዝሳተፈሉ ባይታ ክንፈጥር ኣለና። ብፍላይ ድማ ቴክኖክራት ንኣሽቱ ክመርሑ ዝኽእሉ ክንፈጥር ክንክእል ኣለና። እዚ እውን ኣብቲ ጎረባብትና ርኢና ኢና ማለት እዩ። ሱዳን ፕሮፌሽናል ኣሶሲዬሽን እንታይ እንታይ ተራ ከም ዝተፃወቱ ከም ዝመርሑ ርኢና ኢና። ከምኡ እውን ናይ እቶም ካልኦት ኣክቲቪስት ናይ ኢትዮጵያ ከመይ ከም ዝመርሑ ርኢና ኢና፣ ናይ ኢጅፕት ርኢና ኢና፣ ናይ ገለ ርኢና ኢና። ካልእ መንእሰያት ካብ ሃገር ንኸይወፁ ምምዓድ ምምካር። ኣብኣ እታ ኣብዚኣ ዝሓልምዋ ዘለዉ ገነት ክፈጥሩ ክኽእሉ ከም ዝኽእሉ ከነረድእ ክንክእል ኣለና ማለት እዩ። ኤርትራስ ሃብታም እያ፣ ብዙሕ ነገራት ኣለዋ። ዓብዪ ባሕሪ ከለናስ ዓሳ ከማን ኣይንበልዕን ኢና። እዚታት ብግቡእ ክግለፅ ክኽእል ኣለዎ። ኣብኡ ክረኽብዎ ከም ዝኽእሉ እቲ ህዝቢ ንረኽቦ ዘለና ክንገልፀሎም ክንክእል ኣለና ማለት እዩ። ግዜ እንዳወዳእኩ እየ መስለኒ፣ just one minute። ካልእ ሞኒተሪንግ ኤንድ ኢቫሉዌሽን፣ እቲ ንገብሮ ምንቅስቃሳት ብጣዕሚ ሞኒተር ጌርና፣ ኢቫሉዌት ጌርና፣ እቲ ክመዓራረይ ዘለዎ እንዳመዓራረና፣ እቲ ደሓን ዘሎ ከዓ እንዳቐፀልና እንተ ደኣ ኸድና፣ እቲ ነገር ክኸውን ይኽእል ማለት እዩ። እታ ናይ መጨረሻ በቃ ሓንሳብን ንሓዋሩን ስርዓት ዓዲ ሃሎ ባዕሉ ኣብቲ መሪፅዎ ዘሎ በረኻታት ዓዲ ሃሎ ወይ ጎቦታት ዓዲ ሃሎ ሸለው ኢሉ ንኽፀድፍ ሓባራዊ ስትራቴጂ ነዲፍና ብግብሪ ክንሰርሓ ክንክእል ኣለና። ሰማዕኩም። ቀፂሉ ያ ሓጎስ፣ ኢፌክቲቭ እወ፣ ሚድያ ሓደ ካብቲ ዓውዲ ኲናት እዩ። ሚድያ ምስ ዘቤታውን ግዳማውን ተፃባእቲ ህዝብና ዝጠማጠመ። እዚኣ I think ብዙሕ ዝፈልጥዋ እያ። ሓደ ካብቲ ዓውዲ ኲናት። ሕጂ ኣብዚ ዓውዲ ኲናት እዚ ከመይ ንስዕር እዩ። ሕጂ ሚድያ ክንብል ከለና ሲ፣ ዓንተቦይ ሓደ ኣሪሙኒ እንታይ ይበሃል፣ ጸሓፍቲ፣ መደርቲ፣ ተዋሳእቲ ኩሉ እንድዩ ዘጠቓልል። ግን ኣብ ክሊ ምጽሓፍ እንታይ ይብሉ? "The pen is the mightiest sword" ይበሃል። The mightiest sword, the pen። ስለዚ ንሕና ልሳንና ሃገራዊ ክንገብር፣ ብርዕና ሃገራዊ ክንገብር፣ እተን ከመይ ንኽእል እዩ ከይዱ ከይዱ። እሞ ብዛዕባ ሜድያ ክንዛረብ ከለና ዳያስፖራ ኮኔክትድ እዩ። ኢሜይል ኣሎ፣ ኮኔክትድ ግን እቲ ሜድያ ናይ ዳያስፖራ ልክዕ ከም ፖለቲካና ኣብ ዲስኣሬ ፋሕ ኢሉ እዩ። ስለዚ እዚ ምውዳቡን ሃገራዊ ሜድያ ምሕያልን ከድልየና እዩ ማለት እዩ። ውሽጢ ዓዲ ዲስኮኔክት ማለት ኮኔክቲቪቲ የለን። ኣብ ርእሲኡ ከዓ ኤሪተል፣ ኤሪተል ትፈልጥዋ ትኾኑ፣ ፈተር ትገብሮ ናብ ህዝቢ ኩሉ ናይ ዓለም ሓበሬታ ከም ዘይከይድ። ሕጂ ላክ ኦፍ ሪሶርስስ ከዓ ኣሎ። ናይ ትምህርቲ ከዓ እቲ ዝኸፍአ ሂንድራንስ ኣሎ። ህዝቢ የብልና፣ ንድሕሪት ተሪፍና ኣለና ማለት እዩ። እሞ ሕጂ ኣብ ክሊ እዚ ውሁብ ኩነታት እዚ ንሕና ከም ሃገራውያን ከመይ ጌርና ሜድያና ንሕል? ኣብዚ ሸውዓተ ነጥብታት ዘርዚረ ኣለኹ። ተግባራዊ ስትራቴጂ፣ ስትራቴጂ ክብል ጸኒሑ ሓውና ማለት እቲ ስትራቴጂ ሓደ፣ ኣብ ኤርትራ ኮነ ኣብ ደገ፣ ውሽጢ ዓድና ኮነ ኣብ ደገ ሬድዮን ቴሌቪዥንን ዝሓየላ ቴክኖሎጂ፣ ትራዲሽናል ቴክኖሎጂ በሃላ እያ። ምክንያቱ ሬድዮ ትሰምዕ ጥራሕ እዩ ዘሎ። ንኩሉ ትበፅሖ ዋይደስት ካቨሬጅ ዘለዎ። ቴሌቪዥን ከዓ ከምኡ። ሕጂ ሬድዮን ቴሌቪዥን ኣለዋ ዶ የለዋን ክንጥቀመላ ንኽእል ኣለዋ ወይ? እሞ ሕጂ ንሕና እንታይ ክንገብር ኣለና? ምስቲ ዘለና ሃብቲ ናይ ሬድዮ ናይ ቴሌቪዥን ከመይ ጌርና ኣብ ስምምዕ ንኣቱ? እንታይ ማለት እዩ ኣብ ስምምዕ ንኣቱ? እቲ ንሕና ደለይቲ ጽቡቕ ንህዝብና ኢና ነብስና ንቆጽር ዘለና። ሕጂ ኣብ ስምምዕ ኣቲና ስኒ ትኩር ፈነወ ከመይ ጌርና ነካይድ? ንኣብነት ነዚ ኩሉ ናይ ሬድዮ ናይ ቴሌቪዥን መደባት ኣፕግሬድ ክንገብሮ፣ ክብ ከነብሎ ነቲ ሃገራዊ ዲስኮርስ ክንበቅዕ ኣለና። ኢትዮጵያ እዛ ትቅና ኢልና፣ የሐጉሱኻ እቲ ናቶም ዲስኮርስ ኣብ ሬድዮ ኣብ ገለ ክካፈሉ ከለዉ ክብ ዝበለ እዩ። ንሕና ግን እቲ ዲስኮርስና የሕፍረካ። ዲስኮርስና ስለተበላሸወ ከዓኒ እቲ ዓቕሚ ዘለዎ ሸነኻት ናይ ህዝብና ይሽንቀቕ፣ ኣይኣቱን ኣብቲ ሚድያ፣ ይሰግእ፣ ይፈርህ፣ ደስ ኣይብሎን፣ ኢሪቴት ይብሎም። ሕጂ ነዚ መፍትሒ እንታይ ኢና ንገብሮ? እቲ ዲስኮርስ ክብ ክብል ከሎ ግን እቲ ዝለዓለ ሸነኽና፣ ዝበለጸ ሸነኽና ንጽውዖ ክዋሳእ ማለት እዩ። ስለዚ ኮነ ኢልና ሳልሳይ ነጥቢ እንታይ ክንገብር ኣለና? ክንዕድም ክንክእል ኣለና። ዓበይቲ ሃገራውያን፣ ፈተውቲ ሃገሮም ሰባት፣ ዓቕሚ ዘለዎም ሰባት፣ ከምዚ ሓውና ካልድ ዝበሎ ጸለውቲ ሰባት፣ ጸለውቲ ሰባት ኮነ ኢልና ኣብ ሜድያ፣ ኣብ ቴሌቪዥን፣ ኣብ ሬድዮ እንዳምጻእና ብጉዳይ ሃገርና ክንዛረብ። ሕጂ we set the standard። ሕጂ ነቲ ስታንዳርድ ሰት ስለ ንገብሮ፣ እቲ ካልእ ክፍልታት፣ እቲ ናይ ጸይቂ ነገራት ኩሉ ግዜ ክህሉ እዩ። ግን ንንክዮ። ሕጂ ግን የስግእ እዩ። ጸይቂ ዶ ይዕብልል፣ እቲ ጽቡቕና ዶ ይዕብልል፣ ክፋእና፣ እዚ ኣካታዒ እዩ። ስለዚ ቀልጢፍና እቲ ዝጸበቐ ሸነኽና ከም ዝዕብልል ንገብሮ እንታይ እዩ? ሰባት፣ ዓቕሚ ዘለዎም ሰባት ኢንቫይት ምግባር፣ ምስቶም ሰብ ሬድዮን ቴሌቪዥንን ምጽዋዕ፣ ካልእ ኸዓ ምሕዛእ ግዜ፣ ፍሉይ ግዜ ምሕዛእ። ቀዳም ቀዳም ሃይ ፕሮፋይል ኤርትራውያን ኣብ ደገ ዘለዉ ቀሪቦም፣ እንታይ ሽግር ኤርትራ፣ ከመይ ጌርካ ኢትዮጵያ፣ ሃይ ፕሮፋይል እንድሕር ኣምጺና፣ ንሱ እዚ ክትዕ እዚ፣ እዚ ዲስኮርስ እዚ፣ ነቲ ናህና ፖለቲካል ክላይመት ቴም ይገርሖ። እቲ ካልእ ኣብ ክልልና ክኾን ዝኽእል እዩ። እንድሕር እቲ ዝኸፍአ ሸነኽና ላዕለዋይ ኢድ ሒዙ ግን እቲ ካልእ ክሕባእ ኣብ ምፍራስ ሃገር እሞ እዚ ንክንገብር ከዓኒ እንታይ ክንገብር ኣለና? ግዜ ሓዚና ምስ ሰብ ሜድያ ተሰማሚዕና ዝለዓለ ኣበርክቶ ዘለዎም ሰባት፣ ጸለውቲ ሰባት እንዳምጻእና፣ ሕጂ ነቲ ናህና ናይ ሜድያ ኣበርክቶ ዝያዳ ሃገራዊ፣ ዝያዳ ፍትሓዊ፣ ዝያዳ ኣድማዒ እንዳገበርና ክንከይድ እዩ እቲ ቀንዲ ስትራተጂ ኢለ ዝጠቕሶ ዘለኹ ሸውዓተ ነጥብታት። ካብኡ ኣብ ክትዕ ዝያዳ ከስፍሖ እየ። የቐንየለይ። ካብኡ ብምቕጻል ኣቶ ጸጋይ ነጋሽ፣ Role of the Diaspora in Catalyzing Change። ጸጋይ ነጋሽ፣ ሓደ ዝደራፋ ሽሙ ኣይዝክሮን፣ ግርማይ ነጋሽ ግን ኣብ መጽሓፍ፣ ንእሽቶ መጽሓፍ እያ፣ ግን ብጣዕሚ ሰፊሕ ሓሳብ ዘለዋ መንገዲ ዓድና ትብል። ሕጂ መንገዲ ዓድና ሰደኒ ሰደኒ፣ ክስታይ ገይረ ኮንኩን ክኸዳ። እቲ መንገዲ ባዕልና ኢና ክንከዶ፣ ግን ከኣ ክንሰርሖ ኣለና። እቲ መንገዲ ተዘይሰሪሕናዮ ክንከዶ ንኽእል ኢና። ክንከዶ ግን ኣለና። ስለዚ እዚ ኣዝዩ ኣገዳሲ ኮይኑ ተሰሚዑኒ። እንታይ ናብ ምንታይ ከብል እየ? ትኹረትና ፎካስ ኮይንና ክንቃለስ ከለና፣ ኣብ ገፊሕ እንድሕር ጸሚድካ ፋሕ እዩ። ፎካስ እንድሕር ኣሊካ ግን ዘለካ ዓቕምታት ኣብ ውግእ ከምኡ እዩ። ዘለካ ዓቕምታት ኣዋሂድካ እቲ ዘድምዕ ነገር ትሃርም ማለት እዩ። ስለዚ እቲ ናተይ ሎሚ ኣርእስቲ እንታይ እዩ? ግደ ዲያስፖራ ኤርትራ ኣብ ምቅልጣፍ ለውጢ ዝብል ሓደ፣ እንታይ እቲ ለውጢ፣ ከመይ ገይሩ እቲ ለውጢ ክንክፈ፣ ስለምንታይ ከ ኮይኑ ጸኒሑ፣ እቲ ፕሮብለም ኣናሊሲስ ማለት እዩ፣ እቲ ዝበለ፣ ስለምንታይ ከ ኮይኑ ጸኒሑ፣ እዚ ዘሎ ዓቕሚ፣ እቲ መዓልቲ ዝብሎ፣ ካብኡ ዝሰፍሐ ዘሎ ዓቕምታት፣ ነዚ ከይተረድኦ ስለ ዝጸንሐ ድዩ ከይተገብረ ስጋብ ሕጂ ጸኒሑ? ዋላስ ካልእ ጸገም ኣሎ እዩ? ኣብኡ ክትፈትሕ ኣለኹ ሓሳባት ክሓስብ እየ። ካልእ እቲ ቅጽበታዊ ዕዘታትና እንታይ እዮም? ፎካስ። ቅጽበታዊ ዕዘታትና። ምክንያቱ ብዙሕ ንደሊ ኢና፣ ብዙሕ ንግበር። ግን እቲ ኢሚድየት ነገር እሞ ናብቲ ካልኣይ ደረጃ ከሰጋግረና ዝኽእል፣ ናብቲ ስዒቡ ዝመጽእ መድረኽ ዘሰጋግረና እንታይ እዩ ኢልና ብንጹር ክንፈልጦ ክንክእል ኣለና። እሞ ነቲ ንደልዮ ዘለና ለውጢ ክቀላጥፉ ዝኽእሉ መቖሚያታት ወይ ውዑላት፣ ናይ ሓሳብ ውዑላት፣ ናይ እምነት ውዑላት፣ ውዑል ዓድና እዩ እንድሕር ኢሎም፣ ዓድና ውዑል እዩ፣ ኣይፈርስን። ዋላ ኣብቲ ባይቶ እቲ ተቃውሞ ውዑል ዓድና ስድቢ እዩ ኢኻ ትሰርሕ። ስለዚ ንሕና ውዑል ስድቢ ናይ ዝተሰማማዕናሉ ክንገብር እንድሕር ኮይና እዩ። ኣብ መወዳእታ እቲ ለውጢ ካብ ዘቀላጥፉ ረቋሕታት ክገልጽ እየ። እሞ መጀመርያ ኩልኹም ኢኹም እንዲኹም ተወሰኹ ከዓ ደሓን እዩ። ምስጋና፣ ምስጋና ከዓ ንኩሉ። እሞ እዛ ዕድል እዚ ብምርካበይ ከዓ የቐንየለይ። መጀመርያ እቲ ግደ ዲያስፖራ ክንብል ከለና ለውጢ ካብ ውሽጢ ድዩ ካብ ደገ? ሓንሳብ ኣነ እንቋቑሖ ድዩ ደርሆ? እንቋቑሖ ድያ ደርሆ? ኣየናይ ተወሊዱ? ከምኡ ኮይኑ ይስምዓኒ ሓደ ሓደ ግዜ። ሓዙለይ። እንታይ እዩ ለውጢ? ንሕና ንባዕልና ክንልወጥ ክንክእል ኣለና። ባዕልና። ሕጂ እቲ ኣብ ውሽጢ ሃገር ዘሎን እዚ ኣብዚ ዘሎ እንታይ ይረኽቡ? እንታይ ትረክብ? ብርግጽ ሓቂ እዩ። ወዳ ተኣሲርዋ ዘሎ ሰበይቲ፣ ኣቦ፣ ሓው፣ ኣብ ስቃይ ዘሎ ቅልጡፍ ለውጢ ይደሊ። የስ፣ የስ። ኣይድቅስን ኣይትድቅስን ከ። ብጠቕላሉ ግን እቲ ኣብ ውሽጢ ኤርትራ ዘሎ ህዝቢ ዕለታዊ ኣደራዕ ዝወርዶ ዘሎ ለውጢ ዝደሊ ንሱ እዩ። ንሕና ኣካሉ እዩ። ንሕና ኣካሉ እዩ። ሕጂ እቲ ለውጢ ኣብ ዓዲ ድዩ ኣብዚ ድዩ ዝብል ነገር ገዲፍና፣ ነቲ ለውጢ ንምቅልጣፍ ክንተሓናገረሉ፣ ክንተሓሓዘሉ ንኽእል ኢና ክንመያየጥ ዝግብኣና። ስለዚ እቲ ለውጢ ብርግጽ እዩ ኣብ ውሽጢ ኤርትራ እዩ ዝሰላሰል። ንኤርትራ ከዓ እዩ ዘድሊ። ነቲ ህዝቢ ኣብ ኤርትራ ዘሎ። ስለዚ ኣትኩሮና ናብኡ ዝጠመተ ክኸውን ኣለዎ። ንሕና ግን እቲ እቲ ኣብ ዓዲ ዘለዉ ክገብርዎ ዘይክእሉ ነገር እንታይ እዩ? ንሕና ክንምልኦ ተመላላእቲ ንኸውን። ሕጂ ኣብዚ ድዩ ኣብቲ ድዩ ዘይኮነ ተመላላእቲ ንኸውን። እሞ እቲ ኣብ ዳያስፖራ ንዛረብ ስለ ዘለና፣ እቲ ዳያስፖራ ዘሎ ነዚ ሓጓፍ እዚ ክመልእ ዝኽእል እንታይ እዩ? እቲ ክንከስቦ ዘለና መኽሰብ እንታይ እዩ እንድሕር ኢለ፣ ሓደ እቲ ማሕበራዊ ርእሰ ማል፣ ሶሻል ካፒታል፣ ሞያ፣ ፕሮፌሽናልስ ብዙሓት ኣለዉ። ናይ ትምህርቲ ዓቕሚ፣ ኣካዳሚያዊ ይኹን ካልእ ፕሮፌሽን ብዙሓት ኣለዉ። እዚ ዓቕምታት እዚ ቀሊል ኣይኮነን። ምናልባት ኣብ ኤርትራ የለን እዚ ዓቕምታት እዚ። ስለዚ ነዚ ዓቕምታት እዚ ኣብቲ ለውጢ ከመይ ጌርና ክንጥቀመሉ ንኽእል ኢልና ክንርኢ ብትኹረት ምዝራብ ኣገዳሲ ይኸውን ማለት እዩ። እቲ ካልኣይ ከዓ ኣብ ቃልሲ፣ ኣብ ውግእ፣ ኣብ ናይ ህዝቢ ምልዕዓል፣ ኣብ ዝኾነ ተመክሮታት ዘለዎም ብዙሓት ኣለዉ። እሞ ብነፃ ከዓ ሕጂ ክረኣዮም ዝኽእል ኣለዉ። ኣብ ቃልሲ ህዝቢ፣ ኣብዚ ሓርነታዊ ቃልሲ ኣብዚ ደገ ንፍትሒ እንዳበልና ንቃለሶ ቀፂሎም ዝቃለሱ ኣለዉ። ሓደሽቲ መንእሰያት ከዓ ይመፁ ኣለዉ። ስለዚ እንታይ እዩ? ኣብዚኣ ሕጂ ሰለስተ ጀነሬሽን ኣለና ክብል። ምናልባት ናይ በዓል ዶክተር በረኸት ሓደ ጀነሬሽን ልዕሊ እሶም ክፈልጥዎ ዝኽእሉ፣ ካብኦም ክንመሃሮ ንኽእል ብዙሕ ነገራት ኣሎ። እቲ ብድሕሪ በዓል ዶክተር በረኸት ዝመፅእ ጀነሬሽን ከም በዓል ኣምባሳደር ዓንደብርሃን። ሓደ ኢና ምስ ዓንደብርሃን። ካብ ስድሪ፣ ካብ እመት ስድሪ ላካ እንዲ። ጽቡቕ ኣሎ። እቲ ካልኣይ ጀነሬሽን እቲ ናትና ዕድመ እዩ። እቲ ናትና ዕድመ እዩ። ቆልዑ 60ታት። ኮተቴታት ናይልና ኢና፣ 60ታት ትምህርቲ መሃሪ ሒዝና፣ ካብኡ ትሒዝካ ክሳብ እቲ 75፣ 76 ንሜዳ ዝወሓዘ ወይ ከዓ ኣብቲ እዋን እቲ ኣብ ዩኒቨርሲቲ፣ ኣብ ሃይ ስኩል ዝነበረ ጀነሬሽን። ሳልሳይ ጀነሬሽን ብሓፈሽኡ ከም በዓል ካልድ ዝኣመሰሉ ብዙሓት ኣለዉ ኣብዚ። ክርእየኩም ከዓ ናይ ብሓቂ ደስ ይብለኒ። ብዘይ እሞ እዚ ከመይ ጌርና እዚ ጀነሬሽን እዚ ጋብ እዚ ነተዓሳስቦ? እቲ ምትእምማን ዝበሃል ናብዚ ዘይምትእምማን እኮ ካብቲ ኣገላልጻና፣ ካብቲ ኣገባብ ኣቀራርባና ክፍጠር ዝኽእል ጸገማት ከመይ ጌርና ነዚ ብሪጅ ክንገብረሉ ንኽእል? ንዓ ክንዛረብ ክንክእል ኣለና ማለት እዩ። ስለዚ እቲ ተመክሮታት፣ ካብ ተመክሮ ንምሃረሉ ልባም ልቦና ዘለዎ፣ ዋላ ነቲ ጌጋታት እውን ክንመሃረሉ ክንክእል ኣለና። Kind of፣ እዛ ዓለም ሲ ናይ ኤክስፐሪመንት እያ። ጌጋታት እንተልዩ ከዓ ትመራመር። እሞ ግን ስለምንታይ በኺሩ ጸኒሑ? ኣይተፈተነን ድዩ? መዓት ፈተነታት ተገይሩ። ምሕዝነት ሓይልታት ኤርትራ፣ ዲሞክራሲያዊ ምትእኽኻብ ኤርትራ፣ ዳሕራይ እቲ ናይ ባይቶ ናይ ኣዲስ ኣበባ፣ እዚ ስጋብ ሕጂ ዝኸይድ ዘሎ ናይ ይኣክል፣ መዓት ኣሎ ፈተነታት። ግን ቀስቲ የብሉ። ቀስቲ ኣብ ናይ ኲናት ጫፍ ምሽ እታ ብልሒ ቀስቲ የብሉ ዝወግእ እቲ ስርዓት። ስለዚ ከመይ ጌርና ቀስቲ ክንፈጥር፣ ቀስቲ ክኸውን ዝስንጠር። ስለዚ እቲ ግን ብሓፈሽኡ ግን ሓደ ኣብቲ ህግደፍ ዘጻወዶ መጻወድያታት ኢና ንነብር። ሓንቲ ነገር ፍንው የብል፣ ኣብኡ ኮለል ንብል። ኮለል ንብል፣ ግደፍዎ እንዳ ኮለል ይበሉ። ዛዕባታት ይፈጥር። ኣብቲ ዛዕባታት እቲ ናብኡ ከይንርኢ፣ ኣብኡ ከይንጥመት ክገብር ዝኽእል ባዕሉ ይፈጥሮ እቲ ኣጀንዳ፣ እቲ ኣጀንዳ እቲ ካብዚ ኣጀንዳ ናይ ህግደፍ ወፂና ናይ ገዛእ ነብስና ካውንተር ስትራቴጂ ክንገብር እንድሕር ዘይክኢልና፣ then እቲ ከምዚ ኩዳ ናይ ትግርኛ ምሻል ኮለል ንብል። ካልኣይ፣ ኣንተ ብጸፍዒ ናይ ግዳማውያን ሓይልታት ወይ ጽልዋታት ንነብር። ይሄ እዚ ገይሩ፣ እዚ ኢሉ፣ እዚ ኢሉ። ሕጂ እዚ ንባዕሉ ኩሉ ግዜ መዐቀኒ ክንገብረሉ ኣለና። መዐቀኒ፣ ኣየናይ መዐቀኒ? መዐቀኒ ብሃገር ደረጃ፣ ብልኡላውነት ደረጃ መዐቀኒ ክንገብር። ኦኬ። ኣብ ታሪኽ ከዓ ሕምበለል ንብል። ሕጂ ኣንተቦ ንኣምባሳደር ዓንደብርሃን ብኽብሪ ንእሽቶ ወይ መወሰኽኩሉ ወይ ምነቐፍክዎ ክብል እየ። ኣነ ኣባል ተጋድሎ ሓንቲ ኤርትራ እየ ነይረ። ሕጂ እቲ ታሪኽ ናይ ተጋድሎ ሓንቲ ኤርትራ፣ እቲ ናይ ህዝባዊ ሓይልታት ዓሚቕ ብዙሕ ነገራት ኣለዎ። ተቖንጢጥና ክንሪኦ ክንክእል ኣለና። ናይ ብሓቂ ብዕዘት፣ ምኽንያቱ እቲ ናይ ሓድነት፣ እቲ ናይ ዘይምትእምማን ኣብኡ እውን ኣሎ እዩ። ኣብኡ እውን ኣሎ እዩ። እዚ ተጠንቂቕና ክንሪኦን ተጠንቂቕና ክንፈልጦን ይግብኣና በሃላይ እየ። ብስፍሕ ዝበለ እንተሓተትኩኒ ክምልሰልኩም እየ ክፈል እየ ዳሕራይ። ካልእ እቲ ንኩሉ ጸጋታትና ተዓንቱ ዝበልክዎ ክንጥቀመሉ ይከኣልናን፣ እቲ ጸጋታትና ከዓ ሕጂ ፋሕፋሕ ኢሉ እዩ ዘሎ። ካልእ እቲ ጸገም እንታይ እዩ? ቀደም ኣንጻር መግዛእቲ ናይ ኢትዮጵያ ክንቃለስ ከለና ሓደ እዩ ነይሩ እቲ ግንባር ኣንጻር ጸላኢ። ሕጂ ግን እቲ enemy it's within፣ ኣብ ውሽጥና እዩ ዘሎ። እቲ ዝኸፍአ ጸላኢ ከዓ እቲ ካብ ውሽጢ ዝመጽእ፣ from within ዝመጽእ እዩ። That's our problem። ካበይ ዝመጽእ ዘሎ ጸላኢ፣ ካበይ ዝመጽእ ዘሎ ሽግር ናይ ምፍላጡ ዓቕሚ ንስእን ኣለና። We don't have intelligence። ነዚ ከጽንዕ ዝኽእል፣ ነዚ ክርኢ ዝኽእል የብልናን። ዓቢ ብኩራት እዩ። እንታይ ኢለ ኣለኹ እሱ? Missing dimension ኣብዚ ቃልሲ ተመክሮ ናይ ደገ። ስለዚ ህግደፍ ብስለያታቱ ገይሩ ኣብ ሓደ ፍቕያ ኮይኑ ኩላትና ይጥምተና። ንሕና ግን ወይ የብልና። ሓፈሻዊ ዝኾነ ነገራት ኢና ንዛረብ። ሓፈሻዊ ጀነራል። እቲ ጀነራል ከዓ ቀስቲ የብሉ። እቲ ናይ መራኸቢ ብዙሓን ተደጋጊሙ ተገሊጹ ስለ ዘሎ እንታይ እዩ? ስጋብ ሕጂ ፕሮኣክቲቭ ኣይኮነን፣ ሪኣክቲቭ። ሕጂ ከመይ ጌርና ፕሮኣክቲቭ ንገብሮ? ተዓንቱ ዝነበረ ካሽንታት እዩ። ኣዝዩ ኣገዳሲ ኮይኑ ይስምዓኒ ማለት እዩ። ንህግደፍ ኣይንፈልጦን ኢና፣ ብሓፈሻ ኢና ንፈልጦ። መብዛሕትኡ ብሓፈሻ ደቂቕ ኣይንፈልጦን ኢና። ንኣብነት ኣብ መንጎ ኣብይን ኣብ መንጎ ኢሳያስን ዝግበር ዘሎ ዝርርብ do we know any? No። ጀነራል ግን ኣብ ጥፍኣት ከውድቑና እዮም፣ ልኡላውነትና፣ yes። እንታይ ኣሎ ውሽጢ፣ እንታይ እዩ እቲ ነገር ዝካየድ ዘሎ ኣይንፈልጦን። እንተዘይፈሊጥና ክነድምዕ ኣይንኽእልን ኣንጻር። ስለዚ we have to have ነዚ ከምዚ ዝኣምሰለ ሽግራት ክንፈትሕ ክንክእል ኣለና። ሕጂ ባህሊ ወሳኒ እዩ። ባህሊ ደርፊ ኣይኮነን። ባህሊ ሳዕሳዒት ኣይኮነን። ባህሊ ዓሚቕ ቋንቋ ንብል ዝነበርና ኣንተ ባህሊ እዩ። እቲ ዘይምርድዳእ፣ እቲ ዘይምትእምማን ባህሊ እዩ። In fact ህግደፍ ዝፈጠሮ ባህሊ ብዙሕ ኣሎ። ብዚ ሓላሊኹ ዘንብረና ዘይምትእምማን እንታይ እዩ ተፈጢሩ? እቲ ቀደም ዝነበረ ባህልና እታ ኒክሎስ፣ እታ ፋሚሊ ፋሕፋሕ ኢላ፣ እታ ፋሚሊ ፋሕፋሕ ኢላ፣ ሰብኣይ ሰበይትን ስድራን ቆልዑን ከም ዝበኣሱ፣ ከም ዝተፈላለዩ ከም ዝኾኑ ገሊኦም፣ ምኽንያቱ ኣብ ፋሕፋሕ ዝበለ እዩ ህግደፍ ክነብር ዝኽእል። ስለዚ እዚ ባህሊ ኣገዳሲ እዩ። ሓንቲ ነገር ክነግረኩም፣ ናይ ባህሊ ካልእ ኣብ ሓደ ኣብ ሜዳሲ ደጋጊመ እየ ዝብላ፣ ተጋደልቲ ሕጂ ውድቂ ፈንጠርጠር እንታይ ዝበሃል? ሲዘር ዝሓዛ ጓል ኣንስተይቲ ነይራ። እቶም ተጋደልቲ ሕጂ ኣብ ሽግር ከይትኣቱ ይርእይዋ ነይሮም። ሕጂ ሓደ መጺኡ፣ እንታይ እያ ኮይና ኢሉ። እቲ ዝሓትት ዘሎ ባርያዊ ወይ ናራዊ። ሕጂ እንታይ ኢሉ ትመለሰ? ሕማም ባርያ ሒዝዋ። እንታይ ኢልካ? ኢሎ። ሕጂ ከይተፈለጠካ እንታይ ትፍጠር መስለካ? ኣገዳሲ እዩ። ባህሊ ኣዝዩ ኣዝዩ ኣገዳሲ እዩ። ባህሊ ክብሪ እዩ። ኣብኡ እዩ ክብርታትና። ካልእ እቲ ቅጽበታዊ ዕዘታትና ማለት ንዓኹም ድልውነት እዩ፣ ግን ስራሕ ተወፋይነት እዩ። ብጉልበት፣ ብገንዘብ፣ ብዓቕሚ፣ ብግዜ ካልእ ክገብረልና ኣይኮነን። ኣነ እንታይ ክገብር ኣለኒ? ኣነ እንታይ ክውከፍ ኣለኒ? ሓያል ውደባ ውሳነ። ብዘይ ሓያል ውደባ እታ ቀስቲ የላ። እታ ቀስቲ እታ ሓያል ውደባ። ውዳእ። ሕጂ እቶም ንምቅልጣፍ ክሕግዙ ዝኽእሉ ዝበልክዎም እቲ መጽናዕቲ፣ ንጡፍ ኣድማዒ ዜና፣ ሎጂስቲክስ፣ ሎጂስቲክስ ኢምፖርታንት። ናይ ኢንተሊጀንስ ሓበሬታ፣ ሂዩማን ኤንድ ኣርቲፊሻል ሽሙ እዩ። ካልእ እቲ ዕቱብ ውደባ ተስፋ ህዝብና ተስፋ እዩ። ካልእ ትኹረት ኢለ፣ ሶሪ፣ ጀምባየ፣ ካብቲ ሕቶታት።